بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه وسلم تسليما كثيرا. ክቡራት ኣሕዋት፣ النبي عليه الصلاة والسلام እንታይ ኢሎሙና? ዓቢ ዘረባ ተዛሪቦምና። ኢሎም፣ لو كانت الدنيا፣ ኣዱንያ ብምልእታ። ኣብ ኣዱንያ يا إخواني፣ እንታይ እንታይ ኣሎ ኣብ ኣዱንያ? ብዙሕ ነገር ኣብ ኣዱንያ ኣሎ። ኣብ መሬት ክንደይ ዘራእቲ፣ ክንደይ ጎቦታት፣ ክንደይ ወርቂ፣ ክንደይ በንዚን፣ ከምኡ እውን ከምዚ ትርእይዎ ዘለኹም ባሕሪ፣ ኣብ ባሕሪ ከዓ ክንደይ ዓይነት ማዕድናት፣ ክንደይ ዓይነት ፍጡራት፣ ብዙሕ ነገር ኣብዚ ኣዱንያ ኣሎ። ክንደይ ዓይነት ፍጥረታት፣ ክንደይ ዓይነት ነገር ኣሎ። ኣብዚ ኩሉ እዚ እንታይ ኢሎም ነቢ عليه الصلاة والسلام? ኣዱንያ ብምልእታ ኩሉ ሒዛቶ ዘላ፣ መሬታ፣ ባሕራ፣ ኩሉ ሒዝዎ ዘሎ፣ لو كانت الدنيا تساوي عند الله፣ ኣብ ረቢ سبحانه وتعالى ሚዛን ናታ፣ ክብደት ናታ እንተትኸውን ነይራ፣ ክንዲ ምንታይ? جناح بعوضة، جناح بعوضة، يعني إيش? ክንዲ ግልግለ ናይ ምንታይ? ናይ ርግቢት? لا لا፣ ናይ ርግቢት ኣይኮነ ኢሎምና። ክንዲ ግልግለ ናይ ምንታይ? ናይ ጣንጡ። ክንዲ ናይ ጣንጡ ግልግለ እንተትኸውን ነይራ እዛ ኣዱንያ ሲ፣ لما سقى منها كافر شربة ماء ኢሎም። ሓደ ካፍር ሲ፣ ደይኣመነ ሰብ ብረቢ سبحانه وتعالى፣ ወላ እውን ሓንቲ መዓጎ ትኸውን ማይ ኣይምሰተየን ነይሩ ካብዛ ኣዱንያ እዚኣ ኢሎም النبي عليه الصلاة والسلام። ولكن እዛ ኣዱንያ እዚኣ ወላ ሓንቲ ሚዛን ስለ ዘይብላ ኣብ ረቢ سبحانه وتعالى፣ ረቢ سبحانه وتعالى እንታይ ይገብር? يعطي الدنيا لمن يحب ومن لا يحب። ረቢ سبحانه وتعالى ነዱንያ ሃፍቲ፣ ሽሻይ፣ ብልዒ፣ መስተ፣ ገንዘብ፣ ኩሉ እዚ ንዝፈትዎን ንዘይፈትዎን ሰብ ይህቦ ረቢ سبحانه وتعالى። ኩሉ ተፈተወ ይኹን ኣብ ረቢ سبحانه وتعالى፣ ደይተፈተወ ይኹን ይህቦ ረቢ سبحانه وتعالى። ንምንታይ? لأنها لا تساوي عند الله جناح بعوضة። ንምንታይ እዛ ኣዱንያ እዚኣ ክንዲ ግልግለ ናይ ጣንጡ ኣይትኸውንን እያ ኣብ ረቢ سبحانه وتعالى። ስለዚ ሙእሚን ይኹን ካፍር ይኹን ንዝኾነ ረቢ سبحانه وتعالى ኣዱንያ ይህቦ። ولكن لا يعطي الدين፣ ዲን ግን፣ ዲን ኢማን፣ يعني ፍርሒ ናቱ፣ ተቅዋ፣ እዚ ኩሉ እዚ ንመን እዩ ዝህቦ ረቢ سبحانه وتعالى? ነቲ ዝፈትዎ ሰብ እዩ ዝህቦ ረቢ سبحانه وتعالى። ነቲ ኸይር ዝደለየሉ ኣብዚ ዱንያ እዝን ኸይር ዝደለየሉ ኣብ ኣኼራን ንዕኡ ጥራሕ እዩ ረቢ سبحانه وتعالى ዲን ዝህቦ። ولذلك እንድሕር ዳ ርኢኹም ብዙሓት ሰባት ኣለዉ፣ ሙእሚኒን እንከለዉ፣ ረቢ سبحانه وتعالى ድፈትዎም ሰባት እንከለዉ፣ በል ፍጥረት ናቶም ዝዓበየ ፍጥረት ዝኾኑ ሰባት፣ ከም መን ማለት እዩ? ከም ልኡኻት፣ ከም ረሱል عليه الصلاة والسلام፣ ከም ኩሎም ሩሱላት ማለት እዮም፣ ተፈተው ናብ ረቢ سبحانه وتعالى። ከምኡ እውን ከም ሰሓባ ብዙሓት እንድሕር ዳ ርኢና፣ ካብኣቶም ብዙሓት ድኻታት ነይሮም። النبي عليه الصلاة والسلام ወላ ሓደ ኣይነበሮምን። ድበልዕዎ ሓታ ግዜ ነይሩ፣ ድበልዕዎ ነገር ዝስእንሉ ነገር ነይሩ ነቢ عليه الصلاة والسلام። ነቢ عليه الصلاة والسلام ሓደ ግዜ ካብ ገዝኦም ወፂኦም እንታይ ገይሮም? ቅናት ተዓጢቖም። ዳሕራይ ሰሓባ ምስ ወፁ ካብ ገዝኦም ነቢ عليه الصلاة والسلام ኢሎሞም፣ እንታይ ደኣ ኣውፂእኩም ኣብዚ ፀሓይ ምድሪ እዚ ኢሎም ሓቲቶሞም። ነቢ عليه الصلاة والسلام ኮይኖም ምስ ሓተትዎም እዞም ሰሓባ፣ يا رسول الله أخرجنا الجوع ኢሎሞም። ጥሜት ኣውፂእና ካብ ገዛና፣ ጥሜት ካብ ገዛና ኣውፂእና ኢሎሞም። ነቢ عليه الصلاة والسلام እንታይ ኢሎሞም? ኢሎሞም፣ ኣነ እምሕለልኩም ኣለኹ ብረቢ፣ እቲ ዘውፅኣኩም እዩ ንዓይ ካብ ገዛይ ኣውፂእኒ። ብምንታይ? ብጥሜት እየ ካብ ገዛይ ወፂኤ ዘለኹ ኢሎም ነቢ عليه الصلاة والسلام ተዛሪቦሞም። ስለዚ ነቢ ዝኣኽሉ እንከለዉ ከማን ረቢ سبحانه وتعالى ኣዱንያ ኣይሃቦምን። ነቢ عليه الصلاة والسلام ሓደ ግዜ ደቂሶም እንከለዉ ኣብ ምንታይ? ኣብዚ ተንኮቦት ደቂሶም ነቢ عليه الصلاة والسلام። ምስ ደቀሱ ስምብራት ገይሩሎም ኣብ ገጾም። እቲ ዝደቀስሉ ነገር ስምብራት ገይሩሎም ኣብ ገጾም። ምስ ረኣዮም ዑመር ብን الخطاب رضي الله عنه وأرضاه በኽዩ። ኢሎሞ ነቢ عليه الصلاة والسلام፣ ንምንታይ ትበኪ ኣለኻ يا ዑመር? እንታይ የብክየካ ኣሎ? ኢልዎም፣ يا رسول الله፣ እዞም ኩሎም ኩፋር እንከለዉ፣ ሙሉክ፣ እዞም ንጉሳት ኩፋር እንከለዉ፣ ረቢ سبحانه وتعالى ከመይ ረዚቕዎም፣ እሞ ኸዓ እዞም ሰባት እዚኣቶም ከመይ ይነብሩ ኣለዉ፣ ከመይ ይብሉ ኣለዉ፣ ንስኻ ኸዓ ነቢ እንከለኻሲ፣ يعني ከምዚ ዓይነት ስምብራት ክወፀካ ብድኽነት፣ እዚ ኣተሓሳሲቡኒ ኢሎም። እንታይ ኢሎሞ ነቢ عليه الصلاة والسلام? ዓቢ ትምህርቲ ሂቦሞ። يا عمر ألا ترضى፣ ኣንታ ዑመር ኣይትፈቱን ዶ? تكون لهم الدنيا وتكون لنا الآخرة። ኣዱንያ ንዕኦም ክትከውን፣ እቶም ኩፋር ይብልዑ፣ ይስተዩ፣ ይጽገቡ፣ ድላዮም ይግበሩ ኣብዚ ዱንያ። ንምንታይ? እዚኣ ጀና ናቶም። وتكون لنا الآخرة፣ ንዓና ኸኣ ረቢ ስብሓነሁ ወተዓላ ኣኼራ ንዓና ክገብራ። ከም ዝተመትዕዎ ኣብዚ ዱንያ እዚ፣ ከምኡ ኸኣ ንሕና ኣብ ኣኼራ ረቢ ስብሓነሁ ወተዓላ ዓቢ መታዕ ክህበና ኢሎሞ ማለት እዮም። ወላ እኳ ከምዚ ኢሉ እንከሎ ከማን ብዙሓት ድማ ኣለዉ፣ ኩፋር እንከለዉ ድኻታት ድማ ረቢ ስብሓነሁ ወተዓላ ይገብሮም። እንታይ ይእክቡ? ናይ ኣዱንያ ድኽነትን ናይ ኣኼራ ድኽነትን ድማ ይእክቡ። ገሊኦም ከኣ ወላ ሓንቲ ሙሳዋ ስለ ዘይብላ፣ ወላ ሓንቲ ዕብየት ስለ ዘይብላ እዛ ኣዱንያ እዚኣ ሃፍታማት ትገብሮም፣ በሊዖም ሰትዮም ከኣ ካብዚ ዱንያ ድማ ንኣኼራ ከዱ። ላኪን ኣብ ኣኼራ ما لهم عند الله من خلاق፣ ወላ ሓንቲ ነገር የብሎምን ኣብ ረቢ ስብሓነሁ ወተዓላ እዞም ሰባት እዚኣቶም። ስለዚ ኣነ ዓቢ ትምህርቲ ክህብ ደልየ ዘለኹ ኣሕዋተይ እንታይ እዩ? ኣዱንያ እንድሕር ደኣ ርኢና ኣይትቐሽሸና እዛ ኣዱንያ እዚኣ። ወይ ኣዱንያ ሓደ ሰብ እንድሕር ደኣ መጺኣቶ ምልክት ናይ ምንታይ ኣይኮነትን፣ ረቢ ስለ ዝፈትዎ ኣይኮነን እዛ ነገር እዚኣ መጺእዎ ደሎ ወይ ድማ እዛ ኣዱንያ እዚኣ መጺኣቶ ደላ። እንታይ ደኣ እዩ? ረቢ ስብሓነሁ ወተዓላ ንዝፈትዎን ንዘይፈትዎን ስለ ዝህብ ኣዱንያ እዩ ማለት እዩ። ላኪን ሓደ ሰብ ዲን ሒዙ፣ ኢማን ደለዎ፣ ሰላት ዝሰግድ፣ ተቕዋ ዘለዎ፣ ተውሒድ ደለዎ፣ እዚ ሰብ እዚ እንድሕር ደኣ ርኢና ላኪን እንታይ ንብል? እዚ ሰብ እዚ ረቢ ኼር ዝደለየሉ ሰብ እዩ፣ ረቢ ድፈትዎ ሰብ እዩ ኢልና ነዚ ሰብ እዚ ክንጥምቶ ይግብኣና። ስለዚ ዝዓበየ ናትና ሓሳብ፣ ዝዓበየ ናትና ያዕኒ ትምኒት ክኸውን ድግባእ ረቢ ስብሓነሁ ወተዓላ ዲን ክህበና። ዲን እንድሕር ደኣ ሂቡና ንሕና ኣይንኸስርን ኢና፣ ኣብ ኣዱንያ ይኹን ኣብ ኣኼራ ማለት እዩ። نسأل الله سبحانه وتعالى أن يرزقنا دينه وتقواه إنه ولي ذلك والقادر عليه. وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته.